ካብ ኦሪት ምስ ሓዲስ ኣዋሂዱ እዚ ስያሜ እዚ ተዋሂቡ ኣሎ ማለት እዩ። ግና ንምንታይ እዚ ተገይሩ እንተኢሉ በቲ ንዓና ክርዳእና ዝኽእል ነገር ማለት ቅድስት ቤተክርስትያን ምእመናን ደቃ ብዘበናት፣ ብክፍለ ዓመት፣ ብተፈላለየ ዓይነት ትምህር ማለት እዩ። ናይቲ ዓመት መወዳእታ ክግበር ከሎ ከዓ ዕድመ ወዲ ሰብ ከምኡ ከም ዝውዳእ ንኸተረድእ ብብዙሕ ነገር ብሰዓት ብኣይዋ ብብዙሕ ነገር ይምሰል እዩ ማለት እዩ። ሕጂ እዚ ናይ ሎማዓንቲ ሰንበት ሒዝናያ ዘለና ከዓኒ ቅድስቲ ይበሃል ማለት እዩ። ቅድሚ እዚ ዕለት እዚ ናይዚ ምርኣይና ግና መጀመርታ ከምቲ ኣብ ዝሓለፈ ዝመሃርኹም ማለት እዩ ዘወረደ ኢሎም ጀሚሮም ነይሮም ማለት እዩ። ሕጂ እቲ ዝወርድ መን እዩ? ንምንታይ እታ ሰንበት እዚኣ ዘወረደ ተባሂላ ማለት እያ? እቲ ዝወረደ ኸ መን እዩ ኢልና ብልክዕ ክንፈልጦ ይግባኣና እዩ ማለት እዩ። ንሱ ከዓኒ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንታይ ምእንታኻትኩምን ዘለዎ ፍቕሪ ገና ጸላእቲ ከለና ፍጹም ፍቕሪ ኣፍቂሩና ማለት እዩ። ዘወረደ ተባሂሉ ዘሎ ካብ ሰማያ ሰማያት ምውራዱ ማለት እዩ። እዚ ኸዓ ከምቲ ኣብ ወንጌል ዮሃንስ ምዕራፍ 1 ዘሎ ኣብ ፍቕዲ 1 እንተዳሪናዮ ኮይና እንታይ እዩ ዝብል? ብመጀመርታ ቃል ነበረ ይብል። እቲ ቃል ድማ ኣብ ኣምላኽ ነበረ። እቲ ቃል ባዕሉ እውን ኣምላኽ ነበረ። ኩሉ ከዓኒ ብኡ ተፈጥረ ይብል ማለት እዩ። ኣብ ፍቕዲ 14 እንተዳሪና ኮይና ከዓኒ እቲ ቃል ስጋ ኮነ ኣባና እውን ሓደረ ኢሉ ክድምድሞ ከሎ ንርኢ ማለት እዩ። እዚ ከመይ እንተራኢና እቲ ኣካላዊ ቃል ጎይታ ዓለም ኢየሱስ ክርስቶስ ናተይ ናትኩም ስጋ ክወሃድ መሪጹ ማለት እዩ። ንምንታይ እንተራኢሉ ፍጹም ድሕነት ከድሕነና ንዓይ ንዓኻትኩምን ዓቢ ዋጋ እዩ ተኸፊልና። ክብርና ናተይ ናትኩምን ቀሊል ከይመስለኩም ብደም ክርስቶስ ብሓላፊ ዘይኮነስ ብዘይሓልፍ ደም እዩ ዓዲግና ማለት እዩ። በቲ ደም ናቱ ብክቡር ደሙ ከዓኒ ናቱ ገይሩና ማለት እዩ። ካብ ሰማያ ሰማያት ምውራዱ ነዚ ንምዝካር ዘወረደ ተባሂሉ ማለት እዩ። ዘወረደ ክበሃል ከሎ ክመጽእ ከሎ ክርስቶስ እንታይ ገይሩ? እቲ ስብከት ናይ ሽዑ ዝነበረ እንታይ ነይሩ? ተቀነዩ ለእግዚአብሔር በፍርሃት። ንእግዚኣብሔርሲ ባቃ ብምንታይ ማለት እዩ? ብፍርሃት ኣገልግልዎ። ብፍርሃት ክበሃል ከሎ ካብ ሓጢኣት ርሒቕና ንጽድቂ እናሰዓብና ብፍጹም ንእግዚኣብሔር ኣምላክ ከነገልግል ናይ እግዚኣብሔር ሰባት ገብረና ኢሉ እንታይ ኮይኑ ባዕሉ ክርስቶስ ካብ ሰማያ ሰማያት ናብዚ ምድሪ እዚ ምውራዱ ዝገልጽ ማለት እዩ። ሕጂ እዚ ጾም እዚ እንተዳሪናዮ ምውራዱ ኣብዛ ዓለም መጺኡ ምስትምሃሩ መጠረሽታ ከዓኒ ተሰቒሉ ብትንሳኤ ከዓኒ ይዛዝም ማለት እዩ። ኣብዚ ዘለናዮ ሰንበት ተዳሪናዮ ኮይና ከዓኒ ቅድስቲ ዝብል ሽም ክወሃብ ከሎ ካብ ቀደሰ ዝብል ናይ ግሲ ግእዝ ዝወፀ ይኸውን ማለት እዩ። ካብዚ ቅዱስ ክወፅእ ይኽእል እዩ። ካብዚ ከዓኒ ቅድስቲ ዝብል ነታ ዕለተ ሰንበት ከዓኒ እዚ ስያሜ እዚ ተዋሂቡ ኣሎ ማለት እዩ። ቀደሰ ማለት ኣመስገነ፣ ፈለየ፣ ባረኸ፣ ብዙሕ ትንታነ ዘለዎ እዩ እዚ ነገር እዚ ማለት እዩ። ንምንታይ እያ ነዛ ሰንበት እዚኣ ቅድስቲ ክትበሃል ክኢላ እንተራኢና ኮይና መጀመርታ ኩላትና ክነስተውዕሎ ዝግባኣና ባዕሉ ክርስቶስ እንታይ እዩ ዝብለና ዘሎ? ኣነ ቅዱስ እየ እሞ ንስኻትኩም ከዓኒ ቅዱሳን ኩኑ ይብለና። እዚ ሰንበት እዚ ብሕፅር ዝበለ ክንርድኦ ዝግባኣና ኩሉ ህይወትና እንታይ ንክኸውን ዘስተምህር ትምህርቲ እዩ ማለት እዩ። ቅዱስ ህይወት ክንሕዝ፣ ቅዱስ ህይወት ክንመርሕ፣ ኣብ ቅድሚ ክርስቶስ ኣብ ቅድሚ እግዚኣብሔር ሲ ቅዱሳን ክንከውን። ንምንታይ? እቲ ዝፀዋዓና ጎደሎ ዘይብሉ ቅዱስ እዩ። እዞም ኩሎም ቅዱሳን እግዚኣብሔር ንብሎም እኮ ካብቲ ወሃቢ ኩሉ ዝኾነ ምንጪ ናይ ቅድስና ዝወረስዎ፣ ንሕና እውን ልክዕ ከማቶም ተኻፈልቲ ናቱ ምዃንና ክንፈልጥ ይግባኣና። እንታይ ኢሉ? ኣነ ብርሃን እየ ኢሉ። ንዑ ጥራሕ ግን ኣይገበሮን እቲ ብርሃን፣ ካብ ዘደንቐኩም ነገር ማለት እዩ። ንስኻትኩም እውን ንዓለም እንታይ ኢኹም ይብለና ኣሎ ማለት እዩ። ብርሃን ኢኹም ይብልና። ክብርን ምስጋና ንኣምልኾትን ንእግዚኣብሔር ኣምላኽ ይኹን ማለት እዩ። ግና ደቂ ሰባት ክብርና ብልክዕ ተረዳእና ኮይና ኣይስምዓና ማለት እዩ። ስጋብ ክንድዚ ፍቕርን ስጋብ ክንድዚ ክብረትን ኣብ ቅድሚ እግዚኣብሔር ከም ዘለና ዘምህር እዩ እዚ ናይ ሎማዓንቲ ዕለት ማለት እዩ። ግና ቅድስና ብኸመይ ክርከብ ይከኣል እንተ ኢልና፣ ከምቲ ኣቦታትና ዝብሉና ብጾም፣ ብጸሎት፣ ብስግደት እዩ ማለት እዩ። እቲ ቀንዲ ዝኾነ ቅድስና ክርከብ ዝከኣል ግና ኣብዚ ናይ ጾምና ግዜ ክንርስዖ ዘይግብኣና ነገር፣ ዲያብሎስ ነቦና ኣዳምን ነዴና ሄዋንን ዘታለሎም ሰለስተ ኣርእስተ ኃጣውእ ዝበሃሉ ኣለዉ ማለት እዩ። 318 ሊቃውንት ቤተ ክርስቲያን ብዛዕባ እዚ ብሱባኤ መንፈስ ቅዱስ ዝረኸብዎ እንታይ ኢሎም ደምዲሞም እዮም? ሰብ ነዘን ሰለስተ ሓጢኣት እዚአን ክመልኽ እንተ ደኣ ክኢሉ ብኻልእ ሓጢኣት ኣይስነፍን ኢሎም ማለት እዩ። ሕጂ ፍጹም ዝኾነ ቅድስና ኣነ ንስኻትኩም ክንሕዝ ነተን ንኣዳምን ንሄዋንን ዘታለላ ኣብ ክርስቶስ ምስ መጻ ግና ፍጹም ዝደኸማ ዝተሳዕራ ሓጢኣት ንዐን ክንስዕር ፍጹም ሓይሊ፣ ፍጹም ክእለት ሂብና እዩ ክርስቶስ ኣምላኽና። ክብርን ምስጋናን ንዑ ይኹን ማለት እዩ። እንታይ እየን እዘን ሰለስተ ኣርእስተ ኃጣውእ? ብልክዕ ንፈልጠን ኢና? ንፈልጠን ዶ ኣይንፈልጠንን? ግድን ክንፈልጠን ይግብኣና እዩ። ኩሉ ግዜ እዚአን ኣብ ሓንጎልና ክኾና ኣለወን። ንሳተን ከኣ እንታይ እየን እንተ ኢልና፣ ስስዐ፣ ትዕቢት፣ ፍቕሪ ገንዘብ። ካልእ ኩሉ ሓጢኣት ቀሊል እዩ። ነዘን ነገራት እዚአን ከነሰንፈን እንተ ደኣ ክኢልና፣ ነዘን ነገራት እዚአን ክንመልከን እንተ ደኣ ክኢልና፣ ብኻልእ ሓጢኣት ኣይክንስነፍ ኢና ንስኻትኩም ማለት ኢና። ነዚ ሓጢኣት እዚ ክንስዕር ከኣ ስልጣን ሂብና እዩ። ግና ብገዛእ ፍቓድና ኣብዚ ዓዘቕቲ ሓጢኣት እንህሉ ብዙሓት ሰባት ክንህሉ ንኽእል ኢና፣ ካባይ ጀሚርካ ማለት እዩ። ኩሉ ግዜ ነስተውዕል። ስስዐ ክመጽእ ከሎ ናይ ሰይጣን ምዃኑ ክንፈልጥ ይግባኣና። ካብ ገነት ንምድሪ ን5500 ዓመት ዝኣክል ኣብ መካነ ሲኦል ንኽነብሩ ዝገበረ ሓይሊ ምዃኑ ከነስተውዕሎ ይግባኣና ማለት ኢና። ትዕቢት፣ ፍቕሪ ገንዘብ፣ ነዚአን ንስዕረለን ሰለስተ ብሉጻት ዝኾና ሜላታት ከኣ ሂብና እዩ። እንታይ እዮም እዚአን እንተ ኢልና፣ ኩሉ ግዜ ስስዐ ክለዓለና ከሎ ትዕግስቲ፣ ንትዕግስቲ ክንዝክራ ይግባእ ማለት እዩ። ትዕቢት ክመጸና ከሎ ትሕትና። ትዕቢት ናይ ሰይጣን እዩ፣ ቃል ብቓሉ። ኣስካላ እዩ ዝህበካ፣ ነዊሕ ኣስካላ የደይበካ፣ ደሓር እስሕባ፣ ኣወዳድቓ ከኣ ከቢድ ይኸውን ማለት እዩ። ሳልሳይ ከ ፍቕሪ ገንዘብ፣ ገንዘብ ብምዝራእ ማለት እዩ። እዚ ናይ ሎማዓንቲ ዕለት እምበኣረከ ከምቲ ትጸውዓና ቅዱስ ዝኾነ ኣነ ንስኻትኩም ከኣ ፍጹም ቅዱሳን ክንከውን እዩ ዝምህር እዚ ዕለት እዚ ማለት እዩ። ፍጹም ቅዱሳን ክንከውን ነዚ ነገር እዚ ክንስዕብ ክንክእል ኣለና። ነብስና ሕጂ ብዛ ሰዓት እዚኣ ክንፍትሽ ይግብኣና ማለት እዩ። ስስዐ ኣለኒ ድዩ? ትዕቢት ኣለኒ ድዩ? ፍቕሪ ገንዘብ ኣለኒ ድዩ ክንብል ይግብኣና ማለት እዩ። እንተ ደኣ እዚ ኣለና ኮይኑ ትዕግስቲ ተላሚደ ድየ? ትሕትና ተማሂረ ድየ? ገንዘብ ከ እጸልእ ኣለኹ ዲልና ነብስና ክንፍትሽ ይግብኣና ማለት እዩ። ነዚ እምበኣረከይ ኣብቲ መዝሙር ቅዱስ ያሬድ እንታይ እዩ ጀሚሩ ዘሎ? ግነዩ ለእግዚአብሔር እስመ ኄር እስመ ለዓለም ምሕረቱ ወንግርዎሙ ለአሕዛብ ምግባሩ እናበለ ይኸይድ ማለት እዩ። ንእግዚኣብሔር ድለይዎ፣ ነቲ ምሕረቱ ንዘለኣለም ዝነብር ማለት እዩ። ኩሉ ነገርናስ ኣብኡ ክንውከል ማለት ኢና። ነቶም ዘይኣምኑ ነገር ከኣ ግብርታት ሓይልታት ናቱ ንገሩ ይብል ማለት እዩ። ንክብሪ ሽሙ ከኣ በቃ ዕቤት ሃቡ ይብል ማለት እዩ። ካብዚ ቀጺሉ እንታይ ትብል? እንተ ደኣ ነዚ ነገር እዚ ኣቢልና ኮይና ነዛ ሰንበት እዚኣ ክንቅድሳ ይእዝዘና ኣሎ ማለት እዩ። ነዛ ሰንበት እዚኣ ክንቅድሳ ክንሓስብ ከለና ንሕና ኢና ንቕደስ ማለት ኢና። ብዕለተ ሰንበት ኩሉ ግዜ ኣንጊህና ንቤት ኣምላኽ ክንመጽእ፣ ቤት ኣምላኽ ምስ ወዳእና ናብ ሕሙም ክንበጽሕ፣ ንተኣሰረ እግዚኣብሔር ፍትሓኻ ክንብል፣ ንተጨነቐ ምርግጋእ ክንህብ፣ ኩሉ ኣብ መንፈሳዊ ውዕሎ ጥራሕ ክንውዕል እዩ ነዛ ዕለት እዚኣ መዲቡና። እዛ ዕለት እዚኣ ዘይኮነስ ኩለን ሰናብቲ ከምኡ ክንሓልፎ እዩ ፍቓድ እግዚኣብሔር ኣምላኽ ማለት እዩ። ንምንታይ? ብሽዱሽተ መዓልቲ እዩ፣ ብሻውዓይ መዓልቲ ምስ ኣዕረፈ ንዕለተ ሰንበት እንታይ ገበራ? ባረኻን ቀደሳን። ብኸምዚ እምበኣርከይ ሰንበት ተዐቢ እምኵሉ ዕለት ወሰብእ ይከብር እምኵሉ ፍጥረት ይብል። ሰንበት ካብ ኩለን ዕለታት ትዓቢ እያ። ሰብ ከኣኒ ካብ ኩሉ ፍጥረት ከኣኒ ይኸብር ኢልዎ ማለት እዩ። ሕጂ ብዕለተ ሰንበት ቅዱስ ነገር ክንገብር እዩ እግዚኣብሔር ኣምላኽ ጸዊዑና ዘሎ ማለት እዩ። ግና ነስተውዕል፣ እዚ ንነብሮ ዘለና ዓለም፣ እቲ ናትና ኣተሓሳስባን ግን ጸረ እግዚኣብሔር ምህላዉ ክርዳእና ይግብኦ ማለት እዩ። እዚ ቀዳመ ሰንበት ተባሂሉ ወይ ከዓ በዚ ናይዛ ዓዲ ኣጸዋውዓ ተባሂሉ ሄልግ ተባሂሉ እንታይ እንታይ ዝፍጸም ማለት እዩ። ኩሉ ርኹስ ነገር ንቀዳመ ሰንበትን ኢኻ ትቋጸር ኣብዚ ዓዲ ማለት እዩ። ይሁን ሰይጣን ሜልኡ ከመይ ይርዳእና ኣሎ ማለት እዩ። ኩሉ ርኹስ ነገር ናበይ ኢኻ ተብሎ? ንቀዳመ ሰንበትን ትቋጸር ማለት እዩ። ግና እሱ ይኮነ። በዚ ዕለት እዚ ብዓብዩ ትንሳኤ ተበሰርናሉ ዕለት ስለ ዝኾነ ካብ ኩሉ ግብሪ ስጋና ኣዕሪፍና ናይ ነፍሲ ጥራሕ ስራሕ ክንሰርሕ ዘመሓላልፍ እዩ እዚ ዕለት እዚ ማለት እዩ። ቅጽል ኣቢሉ እንታይ ይብል ማለት እዩ? ዝግቡ ለክሙ መዝገበ ዘበሰማያት ይብል ማለት እዩ። ኣብቲ ጻጸን ብልዕን ከበላሽዎ ዘይክእል ነገር መዝገብኩም ሃብትኹምሲ ኣብኡ ኣክቡ ይብለና ኣሎ ማለት እዩ። ብዓረከይ እቲ ቀንዲ ነጥቢ ሕጂ ከነስተውዕሎ ዝግባኣና እዚ እዩ። ብዙሕ ምስጢር ክመሃር ይከኣል እዩ። ግን እሱ ይኮነን ደልየና ዘሎ ሕጂ። ትምህርቲ ምብዛሕ ኣይኮነን ንዓይ ንዓኻትኩም ደልየና ዘሎ። እቲ ንገብሮ ብተግባር፣ እቲ ንሰምዖ ብተግባር ዘይንነብረሉ ስለ ዝኾንና ኢና ኣብ ህይወትና ለውጢ ስኢንና ኮለል ንብል ዘለና ማለት እዩ። ካብ ንፀውም እኮ ክንዲ ዕድሜና ዝኣክል ፂምና ክንከውን ንኽእል ኢና። ኣብ ግዜ ጾምና መልሲ ጾምና ዘይንረክብ ብዙሓት ሰባት ክንህሉ ንኽእል ኢና ማለት ኢና። እንታይ እዩ ናተይ ጾምን ጸሎትን ዘይስማዕ ኢልና ግን ክንሓትት ግቡእና እዩ ማለት እዩ። እንታይ ዝብለና ዘሎ? ኣብ በላዒ ኣብ ሰራቒ ክረኽቦ ዘይክእልሲ እንታይ ግበር? መዝገብ ኣብኡ ማህደር ኣብኡ ኣክቡ ይብለና ኣሎ ማለት እዩ። ነዚ ኣዝዩ ዘብርህ ኣብ ወንጌለ ሉቃስ ምዕራፍ 16 ፍቕዲ 9 ተዳሪናዮ ኮይና እንታይ ዝብለና ዘሎ? እንታይ ዝብለና ዘሎ? ገንዘብኩም ምስ ተወዳእኩም ኣብቲ ናይ ዘለኣለም ኣባይቶም ምእንቲ ክቕበልኩም ብገንዘብ ዓመፃ ወይ ከዓ በዚ ገንዘብ ናይዚ ዓለም እዚ ንነብስኹም ኣዕሩኽ ኣጥርዩ ይብለና ኣሎ ማለት እዩ። እዚ ዓለም እዚ ሓላፊ እዩ። ገንዘብ ናይዚ ዓለም እዚ ከዓ ሓላፊ እዩ። ብዙሓት ሃብታማት፣ ብዙሓት በቃ ማእለያ ዘይብሉ ሚልዮናት ዘለዎም ሰባት ብታሪክ ሰሚዕና ክንከውን ንኽእል ኢና፣ ብተግባር ንፈልጦም ሰባት ኣለና። ግና ካብቲ ኩሉ ገንዘቦም ምስ ገንዘቦም ድኸዱ ካብዛ ዓለም እዚኣ ንረድ ኢና። እቲ ናይ ኣምላኽ ነገር ባህ ዘብል እኮ ሃብታምና ድኻና ካብዛ ዓለም ክንፅዋዕ ከለና ሓንቲ እያ፣ ምሽ ሓቀይ? ተለይተጋግየ እታ ሓንቲ ሜትሮ ዓለባ ነዚኣ ሒዝና ኢና ኩላትና ንኸይድ ማለት ኢና። ሃብታም ስለ ዝኾነ ብወርቂ ተገኒዙ ዝኸይድ ሰብ የለን ማለት እዩ። ካብዚ በዓለከይ እንታይ ኢና ነስተውዕል? ኩሉ ናይ ምድሪ ነገር ናይ ስጋ ነገር ኣብዚ ተራፊ ምዃኑ ፈሊጥና ነቲ ንዘለኣለም ከንብረና ዝኽእል ነገራት እንታይ ክነብር ኣለና? ንዕኡ ኣቓልቦ ክንገብር ይግብኣና ማለት እዩ። እንታይ እሱ እንተ ኢልና ኩሉ ግዜ ንእግዚኣብሔር ባህ ዘብሎ ነገር እንታይ እንተ ኢልና ንሽጉር፣ ንጭኑቕ፣ ንዝተጸገመ ስለ ወላዲተ ኣምላኽ፣ ስለ ነቢያት፣ ስለ ጻድቃን፣ ስለ ሰማዕታት፣ ስለ መላእኽቲ እንዳበልካ ትገብሮ ኣዝዩ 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 ንእግዚኣብሔር ዘሐጉሶ መስዋዕቲ እዚ ምዃኑ ኩላትና ክንፈልጥ ይግብኣና ማለት እዩ። በሉ እስከ ሕጂ ኣብቲ ሓቂ ንኺድ፣ ኣብ ብዙሕ ትምህርቲ ኮለል ኣይንበል ማለት እዩ። ሎሚ ጾም 40 ኣለና። ተለይተጋግየ ኩላትና ንኮኖ ቆርስ ኮይኑ ኣይስማዓንን። ከምቲ ኣቦታትና ዝብሉና እኮ እቶም ብቕዓት ዘለዎም ስጋብ ሰለስተ ስጋብ ሓሙሽተ ክጸንሑ ኣለዎ እዮም ዝብሉና ማለት እዮም። ከምቲ ፍትሃ ነገስት ዝብሉ ኣይኮንኩን ዝብለኩም ዘለኹ። በቲ ቦታትና ቅልል ዘበሉ እየ ዝዛረበኩም ዘለኹ ማለት እዩ። ግና እቲ ናይ ንግሆ ቁርስን እቲ ሰዓት 2 ንበልዖን ኣጽኒሕና ኩሉ ሙሉ ሰዓት 5 ኢና ንበልዖ ዘለናስ ወላ እዚ ነገር እዚ ኣውፂና ንፅጉማት ሰባት ንህቦም ኣለና። እዚኣ ሕጂ እዛ ሰዓት እዚኣ ኮይና ምስ ነብስና ክንዛረብ ይግባኣና ማለት እዩ። ጾም ናተይን ናትኩምን ኣብ ቅድሚ እግዚኣብሔር ኣምላኽ ቅቡል ክኸውን ንሕና ነማርጾ ብዙሕ ኣለና። ወረቅ ሎምስ ሽግር እዩ ኮይኑ ዘሎ ድውሎ ብሉልካ እሞ መዓር ብላዕ ድዩ ኣቮካዶ ብላዕ ድዩ ኢሎም ሓቱኻ ማለት እዩ። ከምዚ ብላዕ ድዩ ኢሎም ሓቱኻ ማለት እዩ። ብዙሕ ነገር ኣሎ ማለት እዩ። እዚ ዓዲ ግን እኮ ይብለና ኣብቲ ዓድና ስኮም ንሓትት ነበርና እባ ስለ ዘይነበረና ብዙሕ እዩ። በቃ እታ ደላትና መግብስ ሓንቲ እያ ኣይንሓተላ ነርና ፍልጥቲ ናይ ጾም ንዓ ነብል ነርና ማለት እዩ። ኣብዚ ግን እንታይ የረዳእካ ካብ ብዝሒ ደለናስ በቃ ከምዚ ነመራርፅ ኣለና ማለት ኢና። ግና ኣቦታት ኣዴታት ኣሕዋት ኣሓት ናይ ብሓቂ ወገናት ኣብ ሰዓት እዚ ብመረረቶም ናይ ዕለት እንጌራ ክበልዑ ዘይክእሉ ሰባት ብዙሓት ሰባት ወገናትና ከም ዘለዉ ክንርስዕ የብልናን ማለት እዩ። እስከ ንዓድና ምልስ ንበል። መቸም ኣብዚ ኮይና ብዙሕ ነገር ክንብል ንኽእል ኢና። ኣብኡ ከይድ ንዝረኣየ ግን ብዙሕ ነገር እዩ ዘሎ ማለት እዩ። ቅድሚ ሕጂ ርኢናያ ዶ ንፈልጥ? በቃ ቆልዕተን ሒዘን ኣብ ፈቐዶ ጽርግያ ዝውዕላ ኣዴታት ማልያ ዘይብለን እየን ዘለዋ ማለት እዩ። ዝበልዖ ዝሰትዮ ስኢነን በቃ ገጸን ከፊተን፣ ገለ ኸዓ ምስ ምስ በላ ከዓኒ ቆልዐ ተደፊኖም ዝብላ፣ ከምኡ ከማን ሽግር የለን ማለት እዩ። እዚ ንዓይን ንዓኻትኩምን ተተጠቂምናሉ ዓብዪ ናይ ድሕነትና እዩ ማለት እዩ። ነዚ እንዳረኣና እንዳሰማዕና ጸማም እዝኒ ሂብና ጽቡቕ ኣሎ እንዳበልና ንኸይድ እንተ ኮይንና ግና ጽባሕ ንግሆ እዚ ነገር እዚ፣ እዚ ጾም እዚ ወቓሲና ምዃኑ ኩላትና ክንፈልጥ ይግባኣና ማለት እዩ። ሕጂ ንጸውም ኣለና። ናይ ንግሆ እንተ ደኣ ዘይንቆርስ ኮይንና፣ ፋዱስ ዘይንበልዕ እንተ ደኣ ኮይንና፣ እዚ ነውጻዮ። ኣውጺና ከኣ ነቶም ጽጉማት ሰባት ንሃቦም። እዚ ዓቂብና ንበልዖ እንተ ደኣ ኣለና ኮይንና ግን፣ ወላ ሓንቲ ዳይት ኢና ንገብር ዘለና ወይ ከኣ ስፓረ ናይ ገንዘብ ኢና ንገብር ዘለና ማለት እዩ። እሱ ስለ ዝኾነ እዩ ከኣ ሽግርና ምፍታሕ ዝኣብየና ዘሎ እሞ፣ ናይ ብሓቂ እዘን 55 መዓልቲ ንዓይ ንዓኻትኩምን ኣብ ህይወት ከነውዕለን ይግባኣና ማለት እዩ። ናይዘን 55 መዓልቲ ናይ ቁርሳሕን ናይ ምሳሕንሲ ክንደይ ዝኾና ኢልና ካልኩሌት ንግበሮ፣ ነውጻዮ። ብዙሓት ጽጉማት እዮም ዘለዉና ኣብዚ ሰዓት እዚ ማለት እዩ። በቃ ንዕኦም ንርዳእ እሞኒ ናይ ብሓቂ ብሕልናና ከመይ ዝበለ ውሽጣዊ ሓጎስ፣ በቃ ብሰብ ክውሰድ ዘይከኣል በረኸት ክንረክብ ምዃንና 100 ካብ 100 ርግጸኛታት ክንከውን ይግብኣና። እዚ ምስ ንገብር ናይ ብሓቂ እንታይ ኮይና ኣለና ማለት ኢና? ቅዱሳን ኮይና ኣለና ማለት ኢና። ቅዱሳን ዝበሃሉ እኮ በቃ ካብ ጥቕሚ ነብሶም ጥቕሚ ብጻዮም እዮም ዝሓስቡ ቅዱሳን ኣቦታትና ማለት እዩ። እዚ ኩሉ ሱባኤታት ዝኣተውዎ ኣብ ፈቖዶ በዓቲ ካብ ገጽ ኣንስቲ ገጽ ኣናብስቲ ኢሎም ዘመኖም ህይወት ሙሉእ ብቅድስና ዝሓለፉ ካብዛ ዓለም እዚኣ ኩሎም ዓለም ንዓኣቶም ዘይትበቅዕ ኮይና ኢሉ ንኩሉ ዘርዚሩ ዘሎ ሃዋርያ ቅዱስ ጳውሎስ ንስለ ነብሶም ክድሕኑ ኢለ ኣይኮኑን ገይሮም ማለት እዩ። እንታይ ደኣ ንስለ ብጾቶም ዓቢ ዋጋ ከፊሎም በዚ ከኣ ቅዱሳን ተባሂሎም ማለት እዩ። ኣነ ንስኻትኩምን ከ እናሰራሕና ካብቲ እግዚኣብሔር ኣምላኽ ዝሃበና በቃ መጠንና በርኮ እንታይ ድዩ ዝብል? ክስዕበኒ ትደሊ እኮ እዩ ዝብል ክርስቶስ። እወ ኩሉ ደለካ ንብረት ሽሞ ሰዓበኒ። እሱ ይኮነትን ትብል ዘላ ግን ሕጂ ቅድስት ቤተክርስትያን ማለት እዩ። ካብቲ ዘለኩም ቁርብተይሲ ኣማቕሉ እናበለት ትምህረና ኣላ ማለት እያ። እዚ ክንገብር ከኣ እግዚኣብሔር ኣምላኽ ብጸጉኡ ገይሩ ይደግፈና ማለት እዩ። ብዙሕ ትምህርቲ ተበልና፣ ብዙሕ ትንታኔ፣ ብዙሕ ትርጓሜ ናይዚ ዕለተ ሰንበት ዝተበልና እሱ ንደቀ መዝሙር እምበር ንዓኹም ብዙሕ ጠቅም ነገራት ኣይኮነን። ንዓኹም ጠቅም ነገር እንታይ እዩ? ዝሰማዕኹሞ ምግባር ማለት እዩ። ብዕለተ ጾም ንጽጉም ምርዳእ፣ ብዕለተ ጾም ንሽጉር ምብጻሕ፣ ኣብ ግዜ ጾም ንእሱር ምብጻሕ፣ እዚ እዩ እቲ ኣገዳሲ ነገር እሞ እዚ ክንገብር እግዚኣብሔር ኣምላኽ ብጸጉኡ ገይሩ ይደግፈና። ንዝመሃረና፣ ንዝመዓደና፣ ንዝገሰጸና ከኣ ክብርን ምስጋናን ውዳሴን ኣምልኾትን ዕቤትን ስግደትን ንእግዚኣብሔር ኣምላኽ ይኹን። ስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር። ይትአኰት ወይሰባሕ ስሙ ለእግዚኣብሔር ኣምላክነ ወትረ ወኩሉ ጊዜ ወኩሉ ሰዓት። ዝሰማዕናዮ ዝተቐደሰ ዝተጸለየ እግዚኣብሔር ይስምዓዮ። ሰላሙን ምሕረቱን ይሃበና እግዚኣብሔር። ጾምና ብሰላም የፈጽመና እግዚኣብሔር። እቶም ሰሳኛ ብሰላም ይብጽሓና እግዚኣብሔር። ምዉታት ይድሓን፣ ድልዋን ይቅረብ፣ ሕሙማን ይፈወስ፣ ዝተወልዱ እግዚኣብሔር። ነፍሰ ገብረ እግዚኣብሔር ሩፋኤል ሶፊያ ሀገረ ሕይወት መንግሥተ ሰማያት ኩሎም ቅዱሳውያን ይምሐር እግዚኣብሔር በረከት ኩሎም ቅዱሳን መላእክት ቅዱሳን እግዚኣብሔር አቡነ ዘበሰማያት።